سمعوني تانيكم الصوم قن اوكي زحلف تمهرنا انتي نيرو كاب وانجيل ماركوس وسيدنا نيرنا مش وانجيل ماركوس معرف حاجه وطرح حاجه كسو 4 زلو كجمر كله ماركوس كتصحف كله ستايل جميرو زي وانجيل قويتانا مدحاينا يسوع كريستوس يلو كم تي بنبي إسياس تبعله يلو يزارب أبتن نبي إسياس يلو استزاربن كن كلتها معرفات اللوات حنتي أب تنبيت إسياس هيكون تركب تحنتي مش مهنياتو تياتبل كقدمي مقدي كتصرجيو يبل مش زي أجن أب ميلكياس يتركب مش ميلكياس معرف سلست يتركب تخال ايتي تخال ايتي زلقا اب تنبيت إسياس تركب مالتي سلاس تنبيت إسياسن ميلكياسن بحنسب أغميتوس نمن هيبو نيسياس هيبو مش ريخم الله خمسة سلاس انت يتعلمانا نيروغن ابتي ميلكياس معرف سلسته دلوسي እግዚአብሔር ጎይታ ሰራዊት ይዝዛረብ ዘሎ ምሽ ቀቅድመይሲ ሓደ ልኡኽ ክመጽእ እዩ ምሽ ድሕሪኡ ኣነ ክመጽእ ትትደልይዎ ጎይታሲ ናብ ቤት መቕደሱ ብድንገት ክመጽእ እዩ ይብል ናቱ ሚሽን ከዓ ይነግር እዩ ምሽ ንደቂ ሌዊ ነቶም ካህናት ከዓ እንታይ ክገብር እዩ ከም ካብ ዛዕጎምሲ እንታይ ክገብሮም እዩ ብሓዊ ገይሩ ከጽርዮም እዩ ይብል ምሽ كاليكاني كم حسب سامناي ميشن نات مالت زي حسب سامناي مالت مش ميشن نايسوس كريستوس مش هكا سلازي تا نسوز متصلا معلتس من كتصمما يخእል مش يبل مش سلازي بناي منفس قدوس حيلي زلوو منصح يغلጽ አለው ማለት شعو مسناتوسي بقى لك እግዚአብሔር ባሂልዎ ነት መስዋዕቶም ከقبሎ እዩ ኢሉ ይዛረብ ማለት ናቱ ሚሽን ናቱ ተልእኾ يزارب قلنا تزمت قويتها سراويت كم زغونا يزارب أوانجيل ماركوس قلت نحيلكم تخيلكم تايبل كتر شعته يسوس كاب نازريت ناب قليلا كتما نامن متى تزمت دلو مني حجب يسوس كاب نازريت متسال أب تنبيت قلنا تخمتي تبايلو زنبرة مني እግዚአብሔር قويتها سراويتي سلازم نخلتيو يرخبوا لهمش ስለዚህ በኢየሱስ ክርስቶስ ገይሩ ስጋ ለቢሱ ዝመጽእ ደሎስ እግዚአብሔር እዩ ማለት እዩ ኮሚት ትርጉሙ ማለት ኣብቲ ትንቢት ሚልክያስ ተሪኢኹም ናብ ቤት መቕደሱ ክመጽእ እዩ ይብል ምሽ እቲ ዝመጽእ ሲ እቲ ቤት መቕደስ ናቱ እዩ ይብል ኣሎ ምሽ እቲ ዝመጽእ ሲ ናብ ቤት መቕደሱ ክመጽእ እዩ እቲ ትደልይዎ ጎይታሲ ናብ ቤት መቕደሱ ክመጽእ እዩ ስለዚ እቲ ቤት መቕደስ ናይ መን እዩ ናይቲ ዝመጽእ ደሎ ጎይታ ንሱ ድማ መን ይመጽእ ኢየሱስ ክርስቶስ ማለት እዩ ስለዚ እቲ ቤት መቕደስ ናይ መን እዩ ዋናውስ ንሱ እዩ ማለት እዩ ስለዚ ጎይታ ኣብቲ መጀመርያ ከንጽሖ ከሎ ነቲ ቤት መቕደስ እንታይ ኢልዎ ቤተይ ቤት ጸሎት ትስመ ቤተይ ኢልዋ ምሽ ናተይ ቤት እያ እዚኣ ኢልዋ ዳሕራይ أب هوسانا مسكونة مالتي نبي يرسالم بخبر مساعته ومو أما نيرسالم كبخيل خلوا جنتايلو دحر داقيم بيتكم كتعني عيل نت بيتي زبلون نبرة تايلو بيتكم يلو دحر حج بيتي أيكون أنيلو بس يتسلم تايل هيتقبلون أما تعرف فتس مقبل مسابي وين تايلو بس بيتي أيكون أنيلو مش لك كمتي تنبيت هزكيل تخبري كوات خلوا ريهم اللهم أب تنبيت هزكيل مجمرة تخبري كابي واتي كابت بيت المقدس واتيو نبت علي كيروبيل كيدو أف دقة أطويلو مش تي أوات أنا هي تخبري أم ببوا دحريت أنيحو نبتي دقة مبرق كيدو مالتي نبتي قدس أتصدلو دقة مبرق كيدو أو تطويلو أنيحو تخبري نبي كيدو ناوغن مبرق نابتي دبر زيت زلو خرن كيدو أو تطويل دحريون تاي مجرش أخي كابتا ختما نبلع لك كيروبيل كيدو ناب سماي كيدو مش دحري يرسالم نمن تدالي الله
ወራሪ ባቢሎን መጪ ሽዑ እንታይ ገይሩ ኣፍሪስዋ ማለት ነታ ቤት መቅደስ ኣፍሪስዋ ማለት ክብሪ እግዚኣብሔር ከመይ ገይሩ ከም ዝረሓቐ ኢና ንርኢ ምሽ ልክዕ ኢየሱስ ክርስቶስ ክብሪ እግዚኣብሔር እዩ ምሽ ኣበይ ንረኽቦ ትንቢት ኢሳያስ ምዕራፍ 40 ምሽ ክብሪ እግዚኣብሔር ሲ ክግለጽ እዩ ስጋ ዘበለ ኩሉ ድማ ብዓይንቱ ክሪኦ እዩ ኢሉ ዶ ትንቢት ኢሳያስ ምዕራፍ 40 ስለዚ ፈቲኑ ከንጽሆ ፈቲኑ ነቲ ቤተ መቅደስ ክሳዕ መወዳእታ ግና እንታይ ገይሮሞ ኣይተቐበልዎን ሽዑ ቤተይ ዝብሎ ዝነበረ እንታይ ኮይኑ ቤትኩም ኢልዎ ስለዚ ቤትኩም ተኮይኑ ድማ ምዕናዊ ዝመጽእ ድሕሪ 40 ዓመት ልክዕ ከዓ ኢየሩሳሌም እንታይ ኮይኑ ብምሉእ እቲ ቤት መቅደስ እምኒ ኣብ ርእሲ እምኒ ከም ዘይተርፍ ኮይኑ ዓኒ ካልእ እንታይ ኢልና ነርና ክገልጾ ከሎ ዮሃንስ ወዲ ዘካርያስ ኣነሲ ቅድመይ ድመጽእ ደሎስ ቡርቱዕ ኢልዎ ምሽ ኣጸቢቑ ቡርቱዕ ኢልዎ ከመይ ገይሩ ይገልጾ ቅድመይ ዝነበረ ኢልዎ ምሽ ቅድመይ ዝነበረ ኢልዎ ሽዑኡ ዝተወልደ ጥራይ ኣይኮነ እንታይ ደኣ ቅድመይ ዝነበረ እዩ ዘለኣለማዊ ኢልዎ ካሊእ ከ ኣነሲ ስራኻ ሳእኑ ክፈትሕ ዝበቅዕ ኣይኮንኩን ስራኻ ሳእን ንምፍታሕሲ ንኽትፈትሕሲ ባርያ ምዃን የድልየካ ምሽ በቲ ናይቲ ዘመን እቲ ጎይቶኦም ክመጽእ ከሎሲ በቂ ማይ ቀሪቦም ነቲ ስራኻ ሳእን ነቲ ላቺ ነቲ ጫማ ውፅኦም ገለ ዮሃንስ ግን እንታይ ይብላ ኣሎ ኣነስ ካብ ዕቤቱ ዝተላዕለስ ኣነ ናቱ ባርያ ክኸውን ከማን ብቑዕ ኣይኮን ኣብ ጥቑ ክቐርብ ሳይክእልኒ ኢሉ ብመንፈስ ቅዱስ ተረዲኡ ናይ ኢየሱስ ክርስቶስ መንነት ምስ ረኣየ ከምኡ ኢሉ ባርያ ናቱ ክኸውን ብቑዕ ኣይኮንኩን ኢሉ ስለዚኦም እኮ ሃዋርያት መወዳእታ ትርእይዎም ሃዋርያት ኣብ መወዳእታ ክፅሕፉ ከለዉ መንነቶም ክገልጹ ከለዉ እንታይ ኢሎም ከም ዝገልጹ ኩላቶም ይሁዳ ክፅሕፍ ከሎስ ባርያ ኢየሱስ ክርስቶስ ይብል ዶ ጳውሎስ ክፅሕፍ ከሎ እንታይ ይብል ባርያ ኢየሱስ ክርስቶስ ካሊእ ከ ጴጥሮስ ክብል ከሎ ባርያ ኢየሱስ ክርስቶስ ያዕቆብ ከ ባርያ ኢየሱስ ስለምንታይ እዮም ከምኡ ዝብሉ ናቱ ዕቤት እንዳረኣዩ ምስ ከዱ እንታይ ኮኑ ክሳብ ክንደይ ዓብ ምዃኑ ምስ ፈለጡ ገዛእ ርእሶም ንእሽተይ ምዃና ምስ ፈለጡ ምሽ ገዛእ ርእሶም ያብዩ ንእግዚኣብሔር ዝረኣየ ከምኡ ከም ዝኸውን ትፈልጡ ዶ ሓደ ሰብ ንእግዚኣብሔር ከም ዝረኣየ ከመይ ጌርካ ትፈልጦ ይትሕቲ ንእግዚኣብሔር ዝረኣየ ሰብ ትዕቢተኛ ኣይከውንን እዩ ድሕሪ ሓደ ሰብ ላዕሊ ሰማይ ድጥምት ኮይኑ እንታይ ዘርእየካ ንእግዚኣብሔር ኣይፈለጦን ኣይረኣየን ሓደ ሰብ ክብሪ እግዚኣብሔር ተርእዩ እንታይ ዝብል ጠፋእኩ በቃ የለኹም ምሽ ንእሽተይ ኣነ እዩ ዝብል ብኸመይ ትፈልጦ ሰብ ንእግዚኣብሔር ርአ ኢሉ ብዛዕባ ገዛእ ርእሱ ክዛረብ ድውዕል እንተኮይኑ ግን ሓሶት እዩ ማለት እዩ ኩሎም ንእግዚኣብሔር ዝረኣዩ ኣብ መፅሓፍ ቅዱስ ረኣይዎም ምሽ ከመይ ዓይነት ህይወት ከም ዝህልዎም ኣነ ብማይ እጥምቐኩም ኣለኹ እቲ ድሕረይ ዝመጽእ ግና ብመንፈስ ቅዱስን ብሓውን ከጥምቐኩም እዩ ስለዚ ሚሽን ናይ ኢየሱስ ክርስቶስ እንታይ እዩ ሓዊ ዘንጽህ እዩ ምሽ ኣብታ ሚልክያስ ምዕራፍ 3 ሪኢኹም ንብሩር ንወርቂ ካብ ዛዕጉ እንታይ ክገብሮ ኢሉ ዛዕጊ ማለት ንፈልጦ ኢና ምሽ ብፍላይ ወርቅን ብሩርን ትገብራ ትፈልጦ ይኽን ምሽ ዛዕጊ ሓገይ ይምርት ምሽ ንዕኡ ዘንጽሆ እንታይ እዩ ሓዊ ምሽ ናይ ኢየሱስ ክርስቶስ ተልእኾ ንሱ እዩ ሚልክያስ ምዕራፍ 3 ምሽ ካብ ዛዕጊ እንታይ ዝገብር እዩ ዘንጽህ እዩ ካሊእ ከዓኒ ብዛዕባ እቲ መጻጉዕ ሰብኣይ ርኢና ነርና ምሽ ምስ ወረደሲ እምነቶም ርእዩ ነቲ መጻጉዕ እንታይ ኢልዎ ወደየ ሓጢኣትካ ተሓዲግልካ ዳሕራይቶም ፈሪሳውያን እንታይ ኢሎም ሓጢኣትካ ብልቦም እዮም ምሽ ብልቦም እዮም ዓው ኢሎም ኣይኮኑን ፀርፊ ይፃረፍ ኣሎ ሓጢኣት ክሓድግ ዝኽእልሲ መን
ኣምላኽ ጥራይ እግዚኣብሔር ጥራይ ሓጢኣት ዝሓድግ ከመይ ኢሉ ከምኡ ይብል ኣሎ ኢሉ ገና ካብ ኣፎም ከየውፅዎ ከለዉ ግን እንታይ ኢልዎ ስለምንታይ ዝተሓስብ ኣለኹም እሽ ኣየና ይቐልል ኢልዎ ምሽ ሓጢኣትካ ተሓዲግ ወደይ ሓጢኣትካ ተሓዲግ ኢልካ ምባል ይቐልል ወይስ ዓራት ካልኢልካ ኪድ ምባል ይቐልል ስለዚ ወዲ ሰብ ኣብ ምድሪ ስልጣን ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና ግልጽ ኢሉ ናብኡ እንታይ ኢልዎ ዓራት ካልኢልካ ኺድ ኢሉ ሕጂ ኣብዚ ዘሎ ትምህርቲ እንታይ እዩ መጀመርያ ኣይሁድ ዝኾነ ነገር ምስ ሓጢኣት እዮም ደተኣሳስርዎ እሽ ኣብኣቶም ዘይትወልድ ሰበይቲ እንድሕር ዳ ሪኦም እንታይ እዮም ዝብሉ መርገም ኣለዋ ምሽ ካልእ ነገር ኣይፈልጡን እዮም ዘዳግም 28 ጥራይ ዝፈልጡ ሳቶም ምሽ በቃ ዝኾነ ነገር ተኮይኑ ምስኮም እዮም ደተኣሳስርዎ ሰይቲ ዘካርያስ ኣምፂኻ መን እያ ኤልሳቤጥ እንድሕር ኣምፂኻያ እንታይ እዮም ድብልኻ እንታይ ኣለዋ እዮም ዝብልኻ መርገም ኣለዋ ሃና የወለደት እንታይ ኣለዋ መርገም ኣለዋ ዛት ሴት ግን ንሱ ዲ ትዘረባ ግን ንሱ ዲ ስለምንታይ እግዚኣብሔር ንሃና ኸሊእዋ ውሉድ ምክንያቱ ተራ ውሉድ ኣይኮነን እግዚኣብሔር ደልዩ እንታይ ዳ ንሙሉእ እስራኤል ነቲ ክህነት ናይ ኤሊ ዝትክእ ይደልዩ እግዚኣብሔር ሓደ ተራ ሰብ ኣይኮነን ደልዩ ስለዚ እሱ ከዓ ብፀሎት እዩ ዝውለድ ምሽ ብፀሎት እዩ ዝውለድ ካብ ሓንቲ ሰበይቲ እዩ ዝውለድ ንሙሉእ እስራኤል ዝልውጥ ሓይልሲ ዝገርመኩም ካብ ሃና ይመፅእ ደቂ ኣንስትዮ ሓደ ግዜ እኮ ኣብዘይከም ቦትአን እንዳኣተዋ እምበር እቲ ዝውለድ ነገር ረኣዮ ካበይ ከም ድመፀ ብፀሎት ናይ ሃና ይመፅእ እቲ ንሙሉእ እስራኤል ድልውጥ ናይ ኤሊ ክህነት ብምሉእ በንቂሱሲ መራሒ ዝኸውን ምሽ ካብ ሃና ይመፅእ ግን ኩሉ ግዜ እግዚኣብሔር እንታይ እዩ ብፍላይ እግዚኣብሔር ንኣገልግሎት ንዓብ ነገር ዝደልዮ ሰብ ከምቲ ተራ ሰብ ኣይከይድን እዩ መገዱ ብዙሕ ጭንቂ ዘለዎ እዩ ዝኸውን ኣይኮነን ምንም ነገር ዘይብሉ ሰብ ምንም በቃ ተራ ሰብ ኮይኑ እዩ ዝሓልፍ እቶም እግዚኣብሔር ዝደልዮም ሰባት መገዶም ረኣይዎ ምሽ ኣብርሃም ምሽ 25 ዓመት ዘፀብታይ ኣለዎ ምሽ እግዚኣብሔር መገዱ ክምህሮ ኣለዎ ከመይ ከም ዝኾነ ክምህሮ ኣለዎ ኩሎም ዝተመርጡ ሰባት ኣርእይዎ ፀውዑለይ ኣምፅዎ መገዶም ረኣይዎ ዳዊት መገዱ ረኣይዎ ከም ናይ ዳዊት ዘጨንቕ መገዲ ኣሎ ምሽ ኣብ ሞት እኮ ዝነብር ምሽ በቃ መጨረሻ ተሓሊሉ ዳዊት እንታይ ኢልዎ ንዮናታን ከይዱ ኣብ መንጎይን ኣብ መንጎ ሞትን ክንደይ ተሪፉ ኢልዎ ሓንቲ ስድሪ ተሪፋ በደል ተልይኒ ስለምንታይ ዘይተቐትለኒ ንስኻ ስለምንታይ ናብ ኣቦኻ ተብፅሓኒ ኢልዎ ምሽ በቃ ዝኽስታይ ኮይኑ ተወዲእዎ ምሽ ከምኡ ኢሉ ሕጂ ብኽንደይ ሃድን እዩ ዝነብር ነይሩ ካብዚኣ ኸይድ ኣብቲኣ ሃድኖ ናብታ ሃድም እግዚኣብሔር ከዓ ንጉስ ክትከውን ኢኻ ከዓ ኢልዎ ኣሎ ምሽ ጭንቂ ምሽ ሓቂ እግዚኣብሔር ግን እንታይ ዝምህሮ ዘለዉ መንነት ናይ ኣምላኽ እዩ ክምህሮ ደሊ እግዚኣብሔር ስለዚ እኳ እዩ ዳዊት እቲ ዝበርትዐ ከም ልበይ ዝተባሃለ ሰብ ኮይኑ ስለዚ እዩ ሰብ መብዛሕትኡ ግዜ እግዚኣብሔር ናምንታይ ዘእትወና ናብ ዝተፈላለየ ነገር ዘእትወና ምሽ ምሳና ዘሎ ኣንነት ትዕቢት ክፍኣት ምሳና ዘሎ ዘይከውን ነገር ንኸልግስ እግዚኣብሔር ኩሉ ግዜ ኣብ ሓዊ እትወና ኣብ ፈተና እትወና ተማሂርና ንወፅእ ሸ ምሽ ኣብ ልዕሊ ካልኦት ንትስኦ ነበርና ለካ ከምዚ እዩ ንብል ትሕት ምባል ንምሃር ምሽ ስለዚ ዝተፈተነ ሰብ ገይሩ እዩ ደውፃና እግዚኣብሔር ስለዚ ኢና ብተስፋ ክብሪ ኣምላኽ ጥራይ ኣይኮንና ንምካሕ እንታይ ዳ ብምንታይ ከዓ ንምካሕ ብፀበባ ከዓ ንምካሕ ኣለና ሮሜ ምዕራፍ 5 ምሽ እቲ ፀበባ እንታይ የምፅእ ትዕግስቲ የምፅእ ካብቲ ትዕግስቲ እንታይ ይወፅእ ምፍታን ይወፅእ ኢሉ ምሽ ካብቲ ምፍታን ከዓ እንታይ ይኸውን ኢሉ ተስፋ ዝተኸልዐት ተስፋ ምሽ እታ ተስፋ ፀቢቓ ትኽላዕ ማለት ስለዚ ብምንታይ ከዓ ንምካሕ ኢና ኢሉ ብፀበባ ከዓ ንምካሕ ኢና ፀበባ ዳ የመካሕ ድሞ ተቓል ኣምላኽ ግን ከምኡ ትብል ምሽ
بتسفى خبرة أملاخ نمكح لنا إلوس نسوت رأي كنا انتهي را بتصابخا نمكحينا سلام تاي تتصابا انتهي قبرنا استفتنت أمنت نخلونا يقبر استفتنوا سبات حدا استفتن السبن حدا أمنته زي تفتن السبن حدا ديم هكونا سلازوك أيوه ناتي حدش كريستيان سخ زارب خلص تايبل حدش تخلي أيخون مش بل حكيدا تنافي حوس فرد ديابلوس منتي كي ودا وناتو أي تفتنا حدا ما تيسين دحردا نيد واسين تاي قوني كنفع أي فلتن جانا أي تمهرنا لقمي يور ديابلوس كم تحدا كنت تفتيني مش كبرينا أملاك كم زي واسط تفتيني سلازي نو تجاي خالق مش زني أملاك هنا إجابير تجاي اللي تطاو دبله مش سلازي حدش تخلي أي خون زبل نزخونا أنا سلازي يسوس كريستوس لبهم فليت ويبل مش أجل لبن كلاليتن عم تحف قدوس زفلت إجابير تراي مش قداماي نجس معرف شمون تسلسان شعلتن سلومون كزارب كله ستايلو نسخات رايخا لبن كلاليتن التمرمر يلوان إجابير كم يلوان نسخات رايخا نلبي اتفتنو اتفلتو يلو أما تحف قدوس أب حدش كده أنت رينا جن نلبي دفتن من كأتريو يسوع كريستوس كأتريو مش أبرا يوحنس معرف كل تسي نتا إيزابيل تايلوا مش مهرو إيزابيل زحزو علوهم تمهرو إيزابيل تاي نتاوتات كسبوه ها كمن زرو خامش حجي مهرو إيزابيل كل جيزين تاي نتاوتات مسوا تاي مالتي حجي اوكي نقال أملا خابت قندي زخونا نجر نبكالي اللي بزوسد نجر مش تمر تقول بتاوتاتي كاب كريستوس أما تحف قدوس أب حدش كيدان محبرة أملاخ ناتا قندي أرستي يسوس كريستوسي بيسوس كريستوس ناب جزيابي ربو نقرب مش بو بحادة منفس ناب أبو مئتوي ألن أملخونا بيسوس كريستوسي هيكونا أتي سبكة 000 ناوخ من لسالو مزمور 00 بو خونا له هيكونا كله بوخك أو كقمة ماله سخونة نجا اندحر attention نحنا خينا ويكاني تتمرتي جنزب ترى اندحر دا خوينو ويقال خالق نجر اندحر دا خوينو ازي ناتو بوتا حزب مش سلازي أملخو تاواتي نا إيزابيل تمرتي إزبال هو أنا متصنع أنا إكزابير يزاربي مش حكي الجغاي بلي إكزابير باتي زلينا نجرات يردأنا إكزابير نسو كقوام إليكم كنت زارب ذلك إكزابير ردائنا أبوزح نجراتنا دحر أمين ناس ورق بزعوا ناس سجاخ يتسألنا إكزابير يردأنا كم تقالوش قدم من قصام لاخون كوس سخلكم وسخ يزارب أتي وسخ كم حدا عندي أرست جير كان دحر دا جير كايو أتقندي أرست دما وسخ دحر دا جير كايو أنت يتقبر لها مش صابت ነገር የለኻን مش ስለዚህ እዚ ብጣዕሚ አገዳሲ ምህሮ ኢዛቤል ክንፈልጦ ይግባና ማለት ስለዚህ እንታይ ኢሉ ምህሮ ኢዛቤል ዝሓዙ ኣለዉ ከምስ በለሲ ኣጠንቂቐያ ነይረ ግና ከንታይ ገበረትን ኣይሰምዐትን ስለዚ ተኸገብራየ ኣብ ዓራት بحمام كوقع عيل دحراي كأني تايبل كم دي سمعت كاي زارة مش نا موت كاي خيط مش بموت كن وانا دقاونا لو ويلس بموت قاطع مي لازم زيافير يتنقق مش دحري انت زي سامعي خان تاي قبري يقاطع فما تعرف قدس ازرع يوحنس ينان زارة بدلنا بولي كيران يكون كنت نقرأكم دلو رأي يوحنس معرف كلته مش ينان زارب دلان أو قنت هاي بلتاس دلق واتقسي أنا لبن كولاليتن كم زمر مركا كلن محبرات كفلتاين يبلدو كما يتبل تقص من يزارب زلو بويتا يزارب بويتا يسوس كريستوس أنا سي لبن كولاليتن كم زمر مر كلن محبرات
ክፈልጠን ስለዚ ልብን ኮላሊትን ሰሎሞን ክዛረብ ከሎ ልብን ኮላሊትን ትምርምር ንስኻ ጥራይኻ እግዚአብሔር ኢልዎ ኣብዚ ግን ኢየሱስ ክርስቶስ እንታይ ይብላ ኣሎ ኣነ ልብን ኮላሊትን ይምርምር ኢሉ ስለዚ መንነቱ እዩ ዝገልጽ ዘሎ ሰይጣን ልብን ኮላሊትን ኣይፈልጥን ካልእ መልኣኽ ተሲኡ ኣነ ልብን ኮላሊትን ክብል ኣይክእልን ወይ ሰብ ተሲኡ ከምኡ ክብል ኣይክእልን መንፈስ ጥንቁልና ዘለዎ መፂኡ ከምኡ ክብል ኣይክእልን ፍጹም ኣይክእልን ካብ ዝሓለፈ እንዲና ንዛረብ ዘለና ኣብ መጨረሻ እንታይ ኢልና ነርና ሓደ መፂኡ ቁርብተይ ሪቪው ብፍላይ ነቶም ዘይነበርኩም ሓደ መፂኡ ናብ መምህር ናብ ኢየሱስ ክርስቶስ መፂስ ነቶም ሰዱቃውያን ከም ዝመለሰሎም ምስ ረኣየ ጽቡቕ ከም ዝመለሰሎም ምስ ረኣየ ርእሱ ከጽድቕ ደልዩ እኳ ኣይትብለን ያው እቲ ቀዳመይቲ ዝዓበየ ትእዛዝ ኣየነይቲ ኢልዎ ሽዑ ኢየሱስ ክርስቶስ ከዓ እንታይ ኢሉ መሊሱሉ ወንጌል ማርቆስ ምዕራፍ 12 ስማዕ እስራኤል እግዚአብሔር ኣምላኽካ ሓደ በይኒ እዩ ስለዚ ንእግዚአብሔር ኣምላኽካ ብምሉእ ልብኻ ኣፍቅሮ ኢልዎ ምሽ ንዓት ትመስላ ድማ ንብጻይካ ከም ነብስኻ ኣፍቅሮ ጽንሕ ኢሉ ኢየሱስ ክርስቶስ ይሓቶም ነቶም ፈሪሳውያን እንታይ ኢሉ ሓቲትዎም ዳዊት ክርስቶስ ወዲ መን እዩ ኢሉ ሓቲትዎም ምሽ ክርስቶስ ወዲ መን እዩ ኢልዎም እንታይ ኢሎም መሊሶምሉ ወዲ ዳዊት ኢሎም ጽሑፋት ስለ ዝፈልጡ ምሽ እንታይ ደኣ ዳዊት ብመንፈስ ቅዱስ ክዛረብ ከሎ ጎይታ ንጎይታይ ንጸላእትኻ መርገጽ እግርኻ ክሳብ ዝገብሮም ኣብ የማነይ ተቐመጥ ዝብሎ ስለምንታይ ደኣ ዳዊት ነቲ ክመጽእ ዘለዎ ክርስቶስ ጎይታይ ዝብሎ ኢልዎ ጎይታይ ንጎይታይ ሕስ ብመንፈስ ቅዱስ ርእዩ ነቲ ክመጽእ ዘለዎ መሲሕ ዳዊት እንታይ ኢልዎ ጎይታይ ኢልዎ ሕስ ወዱ እንድሕር ደኣ ኮይኑ ስለምንታይ ደኣ ጎይታይ ኢልዎ ኢልዎ እዚኣ ይበጽሕዋን እንታይ ኢሎም ካብኦም ዝምልስ ኣይተረባን ኩላቶም ኣጽቂጦም እቲ መልእኽቲ ናይ ጎይታ እንታይ እዩ ብዚ ሓደ ብስጋ ብዘርኢ ካብ ዳዊት ከም ድመጽእ ልክዕ ኣለኹም ኢልዎ ምሽ ኩሉ መጽሓፍ ቅዱስ ከምኡ እዩ ዝብል ግን ከም ዳዊት እንታይ ጥራይ ሰብ ጥራይ ኣይኮነን ከምኡ ዝብሎም ደሎ ምሽ እንታይ ከ እዩ ዳዊት ተመሊሱ ንዕኡ እንታይ ዝብሎ ጎይታ እዩ ዝብሎ እዩ ዝብሎም ደሎ ስለዚ እቲ ክመጽእ ዘለዎ ክርስቶስ እንታይ እዩ ኣምላኽ ከ እዩ ከምኡ ዝብሎም ደሎ ንሕራ ዝተውዒልኩም ላታ ጥቕሲ ብጣዕሚ ኣገዳሲት ጥቕሲ እያ ምሽ ማርቆስ ምዕራፍ 12 ኣብኡ ከዓ ንእግዚአብሔር ኣምላኽካ ሓደ ጎይታ እዩ ትብል እታ እግዚኣብሔር ትብል ቃል ኣብ ትግርኛ ኩሉ እግዚኣብሔር እዩ ዝኸውን ኣብቲ እንግሊሽ ግን ይፈላለዩ እዩ ምሽ ኣብኡ ተሪኢኹም ሕጂ ዘሎርድ እዩ ዝብል ጎይታ እዩ ዝብል እቲ እግዚኣብሔር ዝበሃል ጎይታ እዩ ምሽ ስለዚ ንመን ኢኻ ተፍቅሮ ንጎይታ እያ ምሽ እታ ሓድሽ ኪዳን ኣብ ብሉይ ኪዳን እያ እግዚኣብሔር ያህወ ደላ ኦኬ ስለዚ ንመን ኢኻ ተፍቅሮ ንእግዚአብሔር ኣምላኽካ ብምሉእ ልብኻ ትብል ደላስ ንጎይታ እያ ኣብቲ እንግሊሽ ተሪኢኻ ኣፍቅሮ እዩ ዝብል ደሎ ስለዚ እቲ ክፍቀር ዘለዎ ጎይታ መን ከ ይኸውን ኣሎ ኣብቲ ዳዊት እንታይ ይብሎ ንዕኡ ጎይታ ይብሎ ስለዚ ንመን ኣፍቅሮ ማለት እዩ ሐዋርያ ጳውሎስ ድማኒ ኣብ መጨረሻ ቀዳማይ ቆሮንቶስ ደይጠቐስናዮ ብቐዳማይ ምዕራፍ 16 እያ ደላ ንጎይታና ኢየሱስ ዘየፍቅሮ እንተሎ ንሱ ርጉም ይኹን እቲ ክፍቀር ዘለዎ መን ጎይታና ኢየሱስ ክርስቶስ ቀዳማይ ቆሮንቶስ 16:22 ምሽ ንጎይታና ኢየሱስ ክርስቶስ ዘየፍቅሮ እንተሎ ንሱ ርጉም ይኹን ስለዚ ብምሉእ ልብና ብኩሉ ሓሳብና ብኩሉ ኣእምሮና ብኩሉ እንትናና ክነፍቅሮ ዘለና መን ኢየሱስ ክርስቶስ እዩ እውን እግዚአብሔር ኣቦ ኣሎ እግዚአብሔር መንፈስ ቅዱስ እውን ኣሎ ምሽ ኣምላኽ ማለት እዩ ግን ኢየሱስ ክርስቶስ ከኣኒስ ኣብኡ ኣሎ ኣብቲ ምፍቃር ኣሎ ምሽ ከምኡ ኢለ ናይ ሎም መዓልቲ ካብ መዝሙር 89 ክንጅምር
መዝሙር 89 ቁጽሪ 6 ኣብ ጠፈር ንእግዚአብሔር ዝመዓራርዮስ መን እዩ? ካብ ውሉድ ስልጣናትከ መን እዩ ንእግዚአብሔር ዝመስሎ? ኣብ ምኽሪ ቅዱሳን ኣዝዩ ዘፍርህ ካብቶም ኣብ ዙርያው ዘለዉ ኩላቶም ዘሸብር ኣምላኽ እዩ። እግዚአብሔር ኣምላኽ ሰራዊት ከማኻ ስልጡን መን እዩ? ዎ ጎይታይ እምነትካ ኣብ ዙርያኻ ኣሎ። ንትዕቢት ባሕሪ ትገዝኦ ማዕበላቱ እንተተንስአ ንስኻ ተህድኦ። ከም እተወግአ ጌርካ ንረሃብ ቀጥቀጥካዮ ብሓይሊ ቅልጽምካን ጸላእትኻ በቲንካዮም ኢኻ። ሰማያት ናትካ እዮም ንዓለም ምስ ምልኣታ ሰረትካ እያ። ከምኡ እንዳበለ ይኸይድ ድሕሪኡ ኣብ ቁጥሪ 19 በቲ ዘመን እቲ ብራእይ ንቅዱስካ ከምዚ ኢልካ ተዛረብካዮ ረድኤት ኣብ ልዕሊ ጅግና ኣንቢረ ካብ ህዝቢ ሓደ ሕሩይ ኣልዒለ ንዳዊት ባርያ ይረኺበዮ ብቅዱስ ዘይተይ ቀቢአዮ ኢደይ ኩሉ ግዜ ምስኡ ክትከውን እያ ቅልጽመይ ከዓ ከበርትዖ እዩ ጸላኢ ኣይክወድቆን ዓማፂ ከዓ ኣይክጠቕዖን እዩ ንጸላእቱ ድማ ኣብ ቅድሚኡ ክቅጥቅጦም ነቶም ዝጸልእዎ እውን ክወቕዖም እየ እምነተይን ጸጋይን ድማ ምስኡ ክኾና ብስመይ እውን ቀርኑ ልዕል ክብል እዩ ኢዱ ድማ ኣብ ባሕሪ የማነይቱ እውን ኣብ ርባታት ከንብር እየ ንሱ ኣቦይ ኣምላኸይ ከውሒ ምድሓነይ ንስኻ ኢኻ ኢሉ ክሰሜኒ እዩ ኣነ እውን በኹሪ ካብ ነገስታት ምድሪ ድማ ልዕል ዝበለ ክገብሮ እየ ሳህለይ ንዘለኣለም ክሕልወሉ ኪዳነይ እውን ከጽንዓሉ እየ ዘርኡ ድማ ንዘለኣለም ዙፋኑ ከም መዓልታት ሰማይ ከንብር እየ ይብል እዚ ተሪእናዮ እንታይ እዩ እግዚአብሔር ንዳዊት ዝኣተወሉ ኪዳን እዩ ካብ ዳዊት ዝወፅእ እቲ ወዲ ዳዊት ዝበሃል ሲ እንታይ ከም ዝኸውን ይዛረብ ዘሎ ምሽ ምስኡ ሲ በቃ ኪዳን ዝኣተዎ እግዚአብሔር እዩ ቃላይ ሳሙኤል ምዕራፍ 7 ማለት እዩ ምሽ ንዘለኣለም ዝነብር ኣብ ዝፋንካስ ንዘለኣለም በቃ ዝነብር ሰብ ክገብር እየ ኢሉ ሽዑት መልኣኽ መፂኡ ሉቃስ እንድሕር ዳሪእኹሞስ ንማርያም ከበስራ ከሎ እንታይ ኢልዋ ዝፋን ኣቦኡ ዳዊት እንታይ ክገብር እዩ ክወርስ እዩ ንዘለኣለም ከዓኒ ክነግስ ኢሉ እቲ ናይ ዳዊት ኪዳን እዩ ዝፍፅም ዘሎ እግዚአብሔር ግን ብመን እዩ ዝፍፀም ብክርስቶስ እዩ ዝፍፀም ሕጂ ኣብዚ ንእግዚአብሔር ይዛረቦ ኣሎ መጀመርያ እግዚአብሔር ሲ በቃ ኣብ ጠፈር ንዓኻ ዝመስል የለን ኢልዎ ካብ ውሉድ ስልጡናትከ መን ንእግዚአብሔር ይመስሎ እዚኦም ሰማያውያን እዮም እዚኦም ውሉድ ስልጡናት ዝበሃል ደለው ኣብ ጠፈር ንእግዚአብሔር ኣብ ሰማይ ማለት እዩ ንእግዚአብሔር ክመስሎ ዝኽእል የለን ካሊእ ከንታይ ይብል ኣብ ምኽሪ ቅዱሳን ኣዝዩ ዘፍርህ እዩ ምኽሪ ዘለዎም ኣብ ሰማያት ኣለው እዚኦም እቲኦም ሓላዊ ይብሎ ኣብ ትንቢት ዳንኤል ማለት እዩ ቅዱሳን ድብል ቃል ማለት እዩ እዚኣቶም ኣብ ሰማይ ዘለው እዮም እዚኣቶም ድሕር ርኢናዮ እቲ ቋንቋ ማለት እዩ ንዓኻ ዝመስል የለን ኢልዎ ንእግዚአብሔር ከማኻ ስልጡን መን እዩ ጎይታይ እምንነትካ ኣብ ዙርያኻ ኣሎ እንታይ ብል ዝፈልየካ እንታይ ኢልዎ ንትዕቢት ባሕሪ እንታይ ትገብሮ ትገዝኦ ማዕበላት እተተንስአ እውን ንስኻ ተህድኦ ከም እተወግአ ጌርካ ንረሃብ ቀጥቀጥካዮ ብሓይሊ ቅልጽምካ ንጸላእትኻ በቲንካዮም ኢኻ ይብል ፍሉይ ንእግዚአብሔር ካብ ዝገብሮ ሓደ እንታይ እዩ እግዚአብሔር ንትዕቢት ባሕሪ እንታይ ይገብሮ ይገዝኦ ኣብቲ ውሽጢ ባሕሪ ዘሎ ገበል ድማኒ ሌዋታን ዝበሃል እንታይ ይገብሮ ይቕጥቅጦ ንሱ ጥራይ ነዚ ክገብር ዝኽእል እዚ ወዲ ዳዊት ግን ተሪኢ እንድሕር ዳርኢናዮ ማለት እዩ እግዚአብሔር ንዳዊት ተስፋ ምስ ሃቦ ቁፅሪ 25 ካብቲ ንሱ ዝበሎ እንታይ እዩ እቲ ወዲ ዳዊት ከዓ እንታይ ክገብር እዩ ኢዱ ድማ ኣብ ባሕሪ የማነይቱ እውን ኣብ ሩባታት
كنبري إذا ود داويد كا لك كمتي ناي እግዚአብሔር ስልጣን አለው ኣብ ባሕሪ ኢዱ ኣምታይ ከንብረ ኢዱ ድማ ኣብ ባሕሪ የማነይት እውን ኣብ ርባታት ከንብረ እንታይ ማለት ስልጣን ክህልዎ እዩ ማለት ስለዚ ወንጌል ማርቆስ ምዕራፍ 4 ተኸይድና ሓደ ነገር ንርኢ معرف 4 ካብ ቁጥሪ 35 በታ መዓልቲ እቲኣ ምድሪ ምስ መሰአ ናብ ማዕዶ ንሳገር በሎም ነቶም ህዝቢ ኣፋንዮም ድማ ንዑ ከምታ ዘለዋ ምሳታቶም ብጃልባ ወሰድዎ ካልኦት ጃልባውን ምስኡ ነበራ ህቡብላን ብርቱዕ ንፋስን ድማ ኮነ እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ ንሱ ከዓ ብወገን ድሕሪት እታ ጃልባ ተተርእሱ ደቂሱ ነበረ ኣተንሲኦም ድማ መምህር ክንጠፍእ ዶ ግዴና የብልካን በልዎ ተንሲኡ ንንፋስ ገንሖ ንባሕሪ ድማ ስቕ በሊ ህዲ በላ እቲ ንፋስ ድማ ዝግ በለ ዓብዪ ህድኣት እውን ኮነ ንሱ ከዓ ስለምንታይ እዩ ከምዚ ዝፈራህኩም ከመይ እምነት ዶ የብልኩምን እዩ በሎም ኣዝዮም ፈርሁ ንሓድሕዶም እውን እዚ ንፋስን ባሕርን ዝእዘዝሉስ መን ኮን እዩ ተባሃሃሉ ወንጌል ዮሃንስ ምዕራፍ 6 ከዓ ካብ ቁጥሪ 16 ምስ መሰየ ደቀ መዛሙርቱ ናብ ባሕሪ ወረዱ ኣብ ጃልባ ኣትዮም ከዓ ናብ ስግር ባሕሪ ናብ ቅፍርናሆም ከዱ ጸልሚቱ ነበረ የሱስ እውን ናባታቶም ገና ኣይመፀን ነበረ እቲ ባሕሪ ግና ብርቱዕ ህቦብላ ስለ ዝነፈሰ ይናወጥ ነበረ 25 ወይ 30 እስታዲዮስ ምስ ከዱ ከዓ የሱስ ባሕሪ እናኸደ ናብታ ጃልባ ክቐርብ ከሎ ርእዮም ፈርሁ ንሱ ግና ኣነ ኣይትፍርሁ በሎም ሽዑ ናብ ጃልባ ክእትዎ ደለዩ እታ ጃልባ ከዓ ብኡ ናብቲ ዝደልዩ ዝኸድዎ ዘለዉ ምድሪ በፅሐት ይብል የሱስ ባሕሪ እናኸደ ናባታቶም መፀ እንታይ ማለት እዩ ኣብ ልዕሊ ባሕሪ እናረገፀ ናባታቶም መፀ ሕጂ እዚ የሱስ ክርስቶስ ዝገብሮ ዘሎ እንታይ እዩ ዘርኢ እቲ ነገር ምሽ ኣብ ብሉይ ኪዳን ንትዕቢት ባሕሪ ክገዝኦ ድኽእል መን ጥራይ እግዚኣብሔር ጥራይ ዋላ ካብ ውሉድ ቡርትዓት ኣይክእልን ዋላ ሰማያውያን እግዚኣብሔር ጥራይ ንትዕቢት ባሕሪ ዝገዝኦ ማዕበላት እተተንስአ ንስኻ ተህድኦ ከም እተወግአ ጌርካ ንረሃብጣይ ጌርካዮ ቀጥቀጥካዮ ንፀላእትኻ ብሓይሊ ቅልፅምካ እንታይ ጌርካዮ በተንካዮ ነዚ ክገብር ዝኽእል እግዚኣብሔር ጥራይ ወዲ ዳዊት ግን ነዚ ክገብር ከዓ ስልጣን ኣሎ ትወዲ ዳዊት ከዓ ምሽ ኢዱ ኣብ ልዕሊ ባሕሪ ክዝርግሕ ምሽ ስልጣን ኣለዎ ኣብ ልዕሊ ባሕሪ ስለዚ ናይ እግዚኣብሔር ክገብሮ ዝኽእል እቲ ወዲ ዳዊት ዝኾነ የሱስ ክርስቶስ ድማ ባሕሪ እናኸደ እንታይ ገበረ ናባታቶም መፂ ኮነ ኢሉ ንኸርእዮም እዩ መንነቱ ድገልፅ እዩ እዚ ንፋስን ባሕርን ዝግዝእዎስ መን እዩ እንታይ ኢልኩም መለስኩም ባሕርን ንፋስን ንመን እዮም ዝእዘዙ እግዚኣብሔር ጥራይ እዮም ዝእዘዙ ሓጢኣት ክሓድግ ዝኽእል መን እዩ እግዚኣብሔር እዩ ኩሉ ዝገብር ዘሎ ግን ሕጂ መን እዩ የሱስ ክርስቶስ እዩ ስለዚ ኩሉ እግዚኣብሔር ዝገብሮ ዘበለ ይገብር ኣብ ልዕሊ ባሕሪ ዝረግፅ የሱስ ክርስቶስ ምክንያቱ ስለምንታይ እዩ ባሕሪ ኣገዳሲ ኮይኑ ምክንያቱ ባሕሪ ሓደ ዓብ ነገር ስለ ዘመልክት እዩ ባሕሪ ናይዚ ዓለም እዚ ኩሉ ኣጋዛዝኣ ስለ ዘመልክት እዩ ኣብዚ ዓለም እዚ ዘሎ ዝተሰወረ ረቂቕ ዝኾነ ናይ ፀላኢ ሓይሊ ኣብ ውሽጢ ባሕሪ ዘሎ ገበል ምሽ ብሎ ንዑ ዘናውፅ ሓይሊ እዩ ንዑ ዝገዝእ ግን ኣሎ ከምኡ ማለት እዩ ኣብ ራእይ ዮሃንስ ምዕራፍ 22 መወዳእታ ሲ እንታይ ይብል ቁጥሪ 1 መን ኣሎ ዘንብበለ ራእይ ዮሃንስ ምዕራፍ 22 ቁጥሪ 1 هراي اسران حدن هراي
هو قدامي سماين قدامي تي بدر حريفهم بحرون بجنسي يقولوا سماين حدث مدرب تري والله من جا أقلال أنا هيتزمت دلو منجستي أقلال رأي هيك تقدماي سماين تقدماي مدرن تاي كوينه حليفهم يوم دحر دقيم تاي يلن بحر يلن معرف عسران كلتا انت خيتكم قل ما يالهمش بوزريا زخيد ما يالهمش حكا بوزريا تخاتما زخيد وحيز يالهمش ما يدبهال يلن مالت هيكونه بحر يلن كبل كل انتاي مالتي فتيز انه صلاي زبهال تاي كويني تاريمي مالت كم مالتي سلازي نزي أوشت بحر زلو قبل نزي أوشت بحر زلو ثمن زرقتو حيل اللون نسمعني يسوس كريستوس تراي قال إنه ديك قبر زغيل حيلي يلا فتو نزي كل سيستمنا عالم بمولو أنا بتأكوي تتحيزة هلا بمولو عالم بتأكوي كم تتحيزت قدام يوحنس معرف حمش يزارب مش نزي كل نجار كقطع دخل أبيد حيزو نعوز قطع مني يسوس كريستوس أبرئ سلطان دلو بموتو بتنسايقو أبلعليو درجته نسي نسخاتكم كأبوء تملئكم علىهم إلنا لنا عناش نتا بتخرستيان كساب كندي كم زخبراخا تريو مالتي هجي أب إيوب كلت زفرو انسسالو مش እግዚአብሔር ንኢዮብ በመጨረሻ መስተገልጽ አሉሲ ሰብአይ ተኾን ካስተ ዓጠቂልዎ ንኢዮብ ምሽ እስከ ኣነት ዝሓተካ መልስ ይልዎ ሰማይን ምድርን ክስርት ከለኹ ሳቤ ነርካ ኢልዎ እሺ ኣረይ ትፈልጦ ኢኻ መልስ ኣለይ ይብሎ ምሽ እግዚአብሔር ንእሽተይ ከም ዝኾነ የርእዮ ዳይሬክትሊ ነቲ ናቱ ከይዛ የምፅኦ ምሽ እግዚአብሔር ግን ዓብ ከም ዝኾነ ይገልጸሉ ሽዑ ክልተ እንስሳ ይጠቕሰሉ እግዚአብሔር ዓበይቲ እንስሳ እቶም ክልተ እንስሳ ዝክሮም ዶ መንን ባሉ ተሓደ መን ባል هو ليواتان علومش حاجة كلايك بهيموت زبال قالومش تحدى أمريت زنبري تحدى دما أبحر زنبري مش حجي ناتو عبيت يقلت مش حاجة كمي عينت عبيت كم زلوا كمي عينت زفرهم قانو سبب قدميوسي قرب كم زي كل زارب زابير معرف 4 قطر 10 حمشته كاو زفره نجر كنجركم نتم سخاز جبركوا بهيموت تورد بهيموت أمور أيو نسخن بعراي سعريبا ليلو إنه دما حيلو أب حقوقه مبرتعو أب جوادا خبريو زلو نجراوخ كم أم ليبانوس يزرقحو جماوت سلفو تصنع تتعيو أعتمتو كم شامبكو أسرازيو أكلاتو دما بتر حتيني نسو ناملاخو أورا فطرتيو فتاريو خا سيفو هابو أخران سعري يبقلولو إيومو كلن انسسا مرور أو يتصاوتا أبتحتي تسلال أوام أبسلسلاج تفك أنت حبيو لت إبل أوام يتسللو ناي وحازي عبالات يخبو وحيز بحايلي انت تجرببكوا أيشبرني يوردانوس كساب أفو انت ملأون هدوئي النار آيدو يتحازيو نافنشو أنكيلو سنكة زأتولو خمانيو يبل كساب زيات خيد مش نايزي بهيموت بهال انسسا مالي منم كغبراز خيل نجار يلا نيلو مش إذا ليواتان زبهال كان رأي ليواتان زبهال كاني كابوتر 25 ليواتان بمقلب دت سحبه نمل حاسو بجامد تأسرو دو إيخا نابا فنشو سنكة دو تتولو نمن جاجوس بيشوخ دو تنقلو إيخا بزح لما نودو يلمناكا ويس بتوعم زربادو يزاربكايو نحوارو باريخا تقبروس مسخادو خيدان ياتيو كم عف دو متعاتي تقبرو إيخا ويس أوالد كام انتي كسحاقالو دو تأسرو إيخا نقادو ينقدو وديم أمانغو شكاتو خي يمقلو وديم نقربتو بخينات نرأسون خاب مقاتن عسادو تملي إيخا اسكي إدكا أبلعليو أمبر نتي سلفي خزكرومو مليسكا أيك الدقموني خايو
بزعبو يزارب مش بزعبو يزارب حجي كساب نيوي زخيد بزعبا ليواتان كزارب كله زفر قص كم زلوو بستنفاسوسي قطر 10:3:41 نحمت ينددو كبافو هالتا يوص اب كسادو حيلي يحدر اب قدميو فرحات يسراسب تا عينت انسسا يزمش زفري مش هكا ግን እግዚአብሔር 41 ቁጥር 1 እንታይ ኢሉ ኣብ ቅድሚ እዚ እንስሳ ዝኽትቀውን ከማን ዘይትኽእል ሲ ኢልዎኒ እዮም ኣብ ቅድሚ ዳ ከመልካ ክትቀውም ትኽእል ኢሉ ኣብ ቅድሚ እዚ ኣነ ዝፈጠርክዎ እንስሳ ክትቀውም ኣይትኽእልኒ ኢሉ ሕጂ ናይዚ ቁጥሪ 41 መጨረሻ እንታይ ኢልዎ ንመን ከም ዝውክል የኸሪአኩም ደልየ ንልዕል ዝበለ ኩሉ ንዒቑ ይጥምቶ ንብዘለው ደቂ ትዕቢት ከዓ ንጉሶም እዩ ይብላሉ መን ምዃኑ ይገልጽ ኣሎ ምሽ ንመን ከም ዝውክል ይዛረባሉ ንብዘለው ደቂ ትዕቢት ንጉሶም ስመን እዩ ዲያብሎስ እዩ ምሽ ንደቂ ትዕቢት ብምሉኦም ንጉሶም ዲያብሎስ እዩ ግን ንመን ከም ዘመልክት እዩ ዝርአ ዘሎ ስለዚ ሰብ ብዓቕሙ ነዚ ፌስ ክገብሮ ዝኽእል እንስሳ ኣይኮነን ማለት እዩ ዋላ ሰይፍን ተሰደድካሲ ምንም ነገር ቀሸሚ ኢልዎ ምንም ክትወግኦ ይትኽእልኒ ኢሉ ግን መን እዩ ዝገዝኦ ንዕኡ እቲ ፈጣሪ እዩ ዝገዝኦ ንሱ እዩ ዝገዝኦ እሺ ንሌዋታን እንዲና ክንዛረብ ፀኒሕና ምሽ ንሌዋታን ክገዝእ ዝኽእል ስመኒ ንትዕቢት ባሕሪ ትገዝኦ ማዕበላት እንተተንስአ ንስኻ ተህድኦ ከም እተወግአ ጌርካ ንረሃብ ቀጥቀጥካዮ ብሓይሊ ቅልፅምካ ፀላእትኻ በተንካዮ መዝሙር 74 ሌዋታን ዝብል ቃል ምእንቲ ክንረክብ 74 ቁጥሪ 13 ግና ኸቲ ኣብ ማእከል ምድሪ ግብርታት ምድሓን ዝገብር ዘሎ ኣምላኽ ካብ ጥንቲ ንጉሰይ እዩ ንስኻ ንባሕሪ ብሓይልኻ መቐልካዮ ኣርእስ ገበላት ኣብ ማያት ጨፍለካ ኣርእስቲ ሌዋታን ቀጥቂጥካ ነቶም ኣብ በረኻ ዝነብሩ ምድሪ ክኾኖም ሃብካዮም ይብል ስለዚ ርእሲ ናይ ሌዋታን ዝጭፍለቕሲ መን እዩ እግዚኣብሔር እዩ ማለት እዩ ነቲ ሲስተም ናይዚ ዓለም እዚ ብምሉእ ዝቆፃፀር ምሽ እንተልናዮ ናይቶም ደቂ ትዕቢትሲ መን ዝኾነ ንጉሶም ዝኾነ مش حلقنات سلطانات شمتات بمولو زقوصاصر كفو حيل خم زلو يزارب ኣብ ልዕሊ እዚ ኩሉ ግን ምልክን ስልጣንን ዘለዎ መኒ እግዚኣብሔር ከምኡውን ኢየሱስ ክርስቶስ እዩ ኣብ ልዕሊ ባሕሪ እንታይ ዝገብር ዝረግፅ ንሱ ማለት እዩ ሕጂ ባሕሪ ክንብል ከለና ሲስተም ናይዚ ዓለም እዚ ዘመልክት እዩ ስለዚ ኣብ መጨረሻ ራእይ ዮሃንስ ባሕሪ ዝበሃል ነገር ዘየለ ምክንያቱ እንታይ ተሃሪሙ እዩ ጠፊኡ ሰይጣን ተታሒዙ ኬዮስ ዘምፅ እዩ بتقرين عن تاني بلو كيوس مالي فش دي زمتي سلازي اتن احنا نملخو يسوس كريستوس تايز قبري قبل علي بحري زرقتي نليواتان تايز قبرو زقازوي بحنت الشو ناتو حوي نديد كاخت موت تقل نسوقن تاي قبرو يرقصو مش مقبن اخو خوني لو مش أرست ليواتان قطقيت كاستا غيركا يلو ኣብ በረኻ ዝነብሩ ምግቢ ክኾኖም ሃብካዮም ይብላሎምሽ ዘፍር ሃብ ቅድሚ ይቁጥቀዎም ዘይትኽእልሲ ግን ምግቢ ክኸውን ስተገር ሃብካዮም ይብላሉ ስለዚ ኢየሱስ ክርስቶስ ኣብ ልዕሊ እዚ ሲስተም ናይ ዝመሬት እዚ ስልጣን ኣለዎ ذكروا بتنبي دانيال تنبي اتنغوس ناب كرناصو زرايو مسلي تذكروا يخمش حقي كرسو ورقي ها قتلوا لي تذكروا يخمش تمسلي اوكي دحريو ناب كرن مستأمتس كاب كايد كيفنقلو حنت نيشتي امن متيا نعو امتهريماتو ኣብ እግሩ ሃሪማቶ مش ኣብ እግሩ ሃሪማቶ مش ኣብ እግሩ ምስ ሃረመቶ እንታይ ኮይኑ ይብል ከም ቦቕቦቕ ኮይኑ مش ሓቀ ቦቕቦቕ እንታይ ማለት እዩ ከም ዘየለ ኮይኑ مش
ኮይኑ እታኒ እሽተይ እምኒ ኢድ ከይፈንቀላ ዝመፀት ግን እንታይ ኮነት ትብል ከረን ኮይናስ ንብሙሉእ እንታይ ጌራቶ መሊኣቶ እዩ ኢድ ከይፈንቀሎ ካብቲ ከረን ዝመፀ እምኒ መን እዩ ኢየሱስ ክርስቶስ እዩ ብፍቓድ ሰብ ዘይመፀ ምሽ ነዚ ኩሉ እቲ ምስሊ ብሙሉእ እኮ ነጊርኩም እዩ ምሽ ትርእሲ መን እዩ ናቡከደነፆር እዩ ምሽ ሓቀይ እቲ ድሕሪኡ ዘሎኸ ድሕሪኡ ዝመፅእ ፋርስ ገለ ድሕሪኡ ደሎኸ ናይ ግሪክ ናይ ፐርሺያ ገለ መንግስቲ ድሕሪኡ ደሎኸ ሮማውያን ድሕሪኡ ደሎኸ ሕጂ ነዚ ኩሉ ዝገዝእ ሓይሊ ኣሎ ምሽ ነዚ ኩሉ ዝሃርም ግን ንእሽተይ እምኒ ትመስል ግን ከም ዘይነበረ ዝገብር ሲስተም ናይዚ መሬት እዚ ብሙሉእ ዘፍርስ ኢየሱስ ክርስቶስ እዩ ከምኡ ማለት እዩ ስለዚ መንነት ኢየሱስ ክርስቶስ እዩ ዝገልጽ ዘሎ ምሽ እስኻሲ ኣብ ልዕሊ ባሕሪ እስኻስ ፍሉይ ኢኻ ካብ ውሉድ ስልጡናት ንዓኻ ዝመስል የለን ኢልዎን እግዚኣብሔር ምሽ ኣብ ምኽሪ እቶም ኣብ ሰማያ ዘለው ምኽሪ ዘለዎም ኣለው እግዚኣብሔር ምስቶም ቅዱሳን ኮይኑ ክሰርሕ ምሽ ንሕናሲ እንታይ ኢና ንበሃል ኣብዚ ሓድሽ ኪዳን ንኣምላኽ እንታይ ኢና ሓንቲ ወረስቱላ ሓንቲ ከዓ እንታይ እያ ዘለኹዋ ኣነ ግን መሳርሕቱ ምሽ እንታይ እያ መታዓይቲ ድያ ትብል መታዓይቲ ትብል ቃል ኣላ እግዚኣብሔር ከምኡ ይፈቱ እሺ ድሕር ርኢኹምሲ እግዚኣብሔር እቲ ናቱ ነገርሲ በቶም ቅዱሳን ገይሩስ ክገብሮ ይደሊ ትንቢት ዳንኤል ኣንቢብኩም ኣለኹም ብዛዕባ ምኽሪ እቶም ምሽ ኣብ ሰማይ ከም ዝተኣከቡ እሞ ምኽሪ ክነግሮ ከሎ ናቡከደነፆር ዝተፈርዶ ፍርዲ ክገልጽ ከሎ እንታይ ይብል እዚ ሲ ምኽሪ ናይቶም ቅዱሳን እዩ ይብል ዶ ይብል ምሽ ይገርመካ እዩ ሕጂ ኣብ ካልእ ተኸይድካ ከዓኒ ናይ እግዚኣብሔር ከም ዝኾነ ካ ይዛረብ ምሽ ካልእ ከዓ እንታይ ይገብር ቀዳማይ ነገስት ምዕራፍ 22 ከዓ ሪኢኹም ኣለኹም ናይ መን ሞት ክዛረብ ናይ ኣክዓብ ሞት ክዛረብ ከሎ ሪኢኹም ኣለኹም ኣብ ሰማይ ሲ ከምዚ ኢለ እግዚኣብሔር ተኣኪቡ ምሽ ምስቶም ቅዱሳን ንኣክዓብ ምእንቲ ኣብ ምንታይ ክወድቕ ኣብ ምንታይ ከረኒ ዝብል ኣብታ ኩናት ምእንቲ ክወድቕ ሲ መን ክሓባብሎ ይኽእል ኢሉ እግዚኣብሔር ሓትት ምሽ ነቲ ጉባኤ ሽኡ እቲ ሓደ ገለ ኢሉ መሊሱ እቲ ሓደ ገለ ኢሉ መሊሱ እዚኦም ቅዱሳን እዮም ኣጋንንቲ ይኮኑ ናይ እግዚኣብሔር እዮም እዚኦም ሽኡ እቲ ሓደ እንታይ ኢሉ ተስዩ ዝተፈላለዩ ሓሳብ ኣቕሪቦም ምሽ እቲ ሓደ ገለ ኢሉ ዝበልዎ ገለ ኣያቕርብን እዩ ምሽ ግን ሓደ ግን ተስዩ እንታይ ኢሉ ሽዑ ኣነ ንኽእሎ እየ ኢሉ ምሽ ከጥፍኦ ይኽእል ኢሉ ንኣክዓብ እንታይ ኢሉ ከመይ ጌርካ ኢልዎ ሓሳዊ መንፈስ ኮይነ ኣብቶም ነቢያቱ ከኣት ኢልዎ እግዚኣብሔር እንታይ ኢልዎ ንስኻ ብርግፅ ትኽእሎ ኢኻ ኢልዎ ሰዲድዎ ሸ እቲ ምኽሪ ካብ እግዚኣብሔር እዩ ምሽ ስለዚ እግዚኣብሔር በዓሉ ነክዓብ ምጥፋእ ሲኢኑ ዲ ካሊእ ዝልእኽ ደሎ ኣይኮነን ግን ምስ ሰብ እግዚኣብሔር እንታይ ይገብር እዩ መተዓይቲ ይገብር እዩ ከምኡ ይገብር እዩ ምሽ ወይ ኣማኻሪ ስለ ዝደለየ ኣይኮነን እግዚኣብሔር ማንም ኣማኻሪ ይደልን መንፈስ እግዚኣብሔር ዘማኸሮ መን እዩ ከምኡ ይብል ዶ ቃል ኣምላኽ ማንም ዘማኸሮ የለን እግዚኣብሔር ምንም ናይ ፍጡራት ኣድቫይስ ኣይደልን እግዚኣብሔር ሙሉእ ኣምላኽ ሓንቲ ነገር ኣይውስኾን ኣይጎድሎን ኢኻ ግን ክብሩ እንታይ ይደሊ ንኻልእ ከካፍል ይደሊ እሱ እቲ ፍሉይ ነገር ናይ እግዚኣብሔር ምሽ ክብሩ ከንፀባርቕ ኣብ ካሊእ ክሪኦ ይደሊ ከምኡ እዩ ስለዚ ናይ ሎም መዓልቲ ትምህርቲ እንታይ እያ እግዚኣብሔር ንሌዋታ እንታይ ገብሮ ኣብ ትሕቲ እግሩ ይረግፆ ንሲስተም ናይዚ መሬት እዚ ብሙሉእ ዝተሓላለኸ ነገር ይገዝኦ ምሽ ኢየሱስ ክርስቶስ ከዓኒ ባሕሪ እናኸደ እንታይ ገብር ይገዝኦ ሲኢሉ ሓደ ማጂክ ንኸሪአና ኣይኮነን ወንጌል ተፃሒፉ እንታይ ዳ ንኽምህረና እዩ ዝደልደል ምሽ ኣብ ልዕሊ ባሕሪ ዝኸይድ ስመኒ እግዚኣብሔር እዩ ከምኡ ማለት እዩ ስለዚ ንሕልቅነት ስልጣናት ሽመታት ገዛእቲ መናፍስቲ እካያት ኩፉኣት ብሙሉኦም ዝቆፃፀር ሓይሊ ኣሎ ንሱ ድማ መን ይበሃል ኢየሱስ ክርስቶስ ይበሃል በዚ ጎይታ እዚ ንኣሚንና ደለና ነቲ ጎራሕ ዝብልሲ እንታይ ዝገብሮ ብጉርሑ ዝሕዞ ምኽሪ ጉርሒ ኩሉ ዝዝርዝር ምኽሪ ኣምላኽ ተባሂሉ ኣሎ ኢየሱስ ክርስቶስ
مش سلازي نزخ قبر زخ الفطور يلن وجهك እግዚአብሔር سلازي أبت مجرش الزمن رأي يوحنس 21 تايم بيبنا بحر زبال يلن كله تاريم ما يزبال يلن مالت أيقونه قلت أي سيستم نايز مريت مولو اتي أبت بحرو خوينو زناوت ناي من نوات ملكت اندي حيلي تايقوين تاريم تودي تعالي نزع عالم زي زناوت حيل الله مش حكا إذا كله كفوق نجار كأوز بكل حيل الله ننجستات زحز نمرحت زحز ننا هيمانوت قال ما لزحز نخلو سيستم زقاطات صار حيل الله جن انت عايز بلنا هذا قال أملاخ نتعبيت بحري سكبلو تجازو معبلات انت تنسى السخاء تهدو كم التوجع يركا نرهب قد كايو بحيل غلط مكات سلاتها بتن كايو لازم اتي يسوس يلنا نتوعو سم انتايو بحري زخيدي كاو استسوار اكوي نجار يلن ومولو نجاري ابتحت قوتو شمتات سلطانات قويتنت بمولهم ازوم تحت زلو اغاننتي زوم تحتي زوم زوغنا مش زياتهم ناشتيم زي اصبيهم ناشتيم زي زوم ناي غزاوتون الله كو هو كتفطرو مش الله زوم ناشتيم نتقندي ززارب زلو زعجي مش نتقندي كنت هاي تقبره ترقصو لازم بقويتان بصنعات حيلون تاي كنكون يقبانا قويتا برتو كساب كندزي زاكل حيلي يمسان عدل نخبو مولو عالم مولو تاي زقبر زقز تمسخا دلو قويتا لك استقبلك يا كساب كندو حيالي بحر يزرقت እግዚአብሔር ኣብ ልዕሊ ማይ ተቐመጠ ቃል ኣምላኽኩም ይብል ዶ ድሕሪኡ እንታይ ከም ዝብል ትፈልጡ ዶ እግዚአብሔር ንህዝቡ ሓይሊ ይህብ እግዚአብሔር ንህዝቡ ብሰላም ይባርኾ ከምኡ እኮ ዝብል ማይ እንታይ ማለት እዩ ዘጥፍእ ማይ ማለት እዩ እዚኣ መዝሙር 29 ያለ ቁጥር 10 እግዚአብሔር በቲ ጊዜቲ ንሌዋታን በቲ ሓያልን ብርቱዕን ሰይፉን ገይሩ ንሌዋታን ነቲ ዝለዋወተመን ንሌዋታን ነቲ ካልኦት እንታይ ኣረ ዝለዋወኢ ካሊከ ክትሕግዙኒ ኢለ ተዛሪበ ነይረ ንሌዋታን ነቲ ዝለዋወተመን ንሌዋታን ነቲ ቁልጡፍ ተመን እንታይ ክገብሮ እዩ ክቐፅዖ እዩ ክቐትሎ እዩ ሕጂ ክነግረኩም ናይ ሰይጣን ባህሪ ሌዋታን እንታይ እዩ ቁልጡፍ ተመን እንታይ ማለት እዩ ቨሪ ስማርት ዝኾነ እዩ ንዓኻ ከመይ ገይሩ ከም ዝጎዳእካ ይፈልጥ እዩ ንዓኻ ከመይ ገይሩ ዳውን ከም ዝገብረካ ይፈልጥ ከመይ ገይሩ ኣበየነይቲ ነገር ተዛሪቡ ንዓኻ ርእስኻ ከም ዘድነካ ይፈልጥ ከም ማለት እዩ ቁልጡፍ ተመን ዝለዋወ ተመን ዝገላበጥ ምሽ ነገራት ክገላብጥ ዝኽእል ክፉእ ተመን እዩ እንተዘይ ተጠንቂካሉ ምሽ ነገራት ዘረባ በቃ ንጎይታ ኢልካ ልብኻ ተስኢሲ ገለ ዘረባ ንእሽተይ ስድድ ኣቢሉ ግን እንታይ ይገብረካ ከምዘይ ተስስእ ይገብረካ ንጎይታ ኢልካ ኩሉ እንትናኻ ወፊኻሲ ሓደ ቀደም ዝፈልጠካ ነበረ መፂስ ናይ ቀደም ሓጢኣትካ የምፃልካ ምሽ ሳኮ ከምዚ ነበርካ ኢኻ ምሽ ሓቀ እቲ ብክርስቶስ ዘሎ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ ኣብ ቅድሚ እግዚኣብሔር ናይ ቀደም የለን ናይ ሎሚ ሕጂ ሰይጣን ከመይ ገይሩ ከም ዝዋጋእ ይፈልጥ እዩ ስለዚ መፅሓፍ ቅዱስ እንታይ ዝብሎ ነቲ ቁልጡፍ ተመን ምሽ ቁልጡፍ ተመን ዝለዋወ ተመን ብጣዕሚ ጥበብ ዘለዎ ተንኮለኛ ዝኾነ እዩ ብመንፈስ እግዚኣብሔር ኢኻ ትዋግኦ ስለዚ እኳ እዩ እንታይ ኢሉ ዋላ ብሕንጥሽኡስ ካብ ሕንጥሽኡስ ሓዊ ይወፅእ ኢልዎ ምሽ ሓቀ ኣብ ቅድሚኡ ሲ ዋላ ሰይፊ ጌርካ ተሰደድካሲ ምንም ክትገብሮ ኣይትኽእልን ኢኻ ኣብ ክርስቶስ ተሰዊርካ ጥራይካ ክትዋግኦ ትኽእል
that's it ካልእ የለን ብስጋ ክትዋግኦ ዓቕምኻ ይኮነን very intelligent እዩ ሕጂ እሞ ከዓ መዓት ኤክስፒሪየንስ እዩ ዘለዎ ገበል እዩ ኮይኑ ቀደም ተመኒ ነይሩ ሕጂ ግን መዓት ኤክስፒሪየንስ እዩ ዘለዎ ክንደያ ሸሓት ትውልዲ ይሕሊፉ ምሽ እቲ ሓደ ከመይ ኢሉ ከም ዝተሃስየ ይፈልጥ እዩ ስለዚ ንዓኻ እቲያ ናይ ቀደም ድነበረት ኣብዚ ዝገበርኩ ኣብዚ እውን ክትሰርሕ ትኽእል እያ ዝብል እዩ ምሽ ሓቂ ስለዚ ኣብ ክርስቶስ የሱስ ኮይንካ ኢኻ ትዋግኦ ብጎይታን ብፅንዓት ሓይሉን በርትዑ ብዘሎ ኣፅዋር ኣምላኽ እንታይ ግበሩ ልበሱ ኣልዕሉ ኻ ይብል ምሽ ልበሱ ጥራይ ኣልዕሉ ኻ ይብል ምሽ እምነት ኣልዕሉ مش مدحان قرع رئيسي أمرهم سي بقى بويتا تباريكم سي زربا خمت خلو أمرهم زهر من نجاريكم مش بخمي تقاوموا ناي مدحان قرع رئيسي أنا ناي كريستوسي مش كودوكم زرلي بقى استفعل عليه حسابات زربا تزع حبي وقع بأمره يزال مش حق سبقوا أمره تتهاريم بقى أخيلوه بقى نقولي أقل ጸኒሑ ክንደይ ነገር ገለ ሓሳብ መጽያ ጣዕም ሰበለቶሲ ረኸምሽ በቃ ኣበይ ኣሎ ትናይ ትማሊ ዳ ዝኹሉ ዝበልካ ያዳ በቃ ታ ግን ናይ ሰይጣን ያ ነራታ ዝሃረመቶ ኣይፈለጣን ግን እሱ በቃ ከምዚ ኖርማል ናይ ሰብ ዘዕላል ኮይነ ኣትስማዕ ደላም እጂ ኣእምሮና እንታይ ክንገብሮ ኣለና ምሕላው ክንመሃር ኣለና እቲ ዝመፅእ ሓሳብሲ ካብ መን እዩ ዝመፅእ ምሽ እቲ እኩይ እቲ ዝለዋወ ተመን ቁልጡፍ ተመን ከመይ ገይሩ ንዓኻ ከም ዘውድቕ ይፈልጥ ክነግረኩም ስለዚ ብገዛእ ርእስኻ ኣይትኽእሎን ኢኻ ስለዚ ብሄሞትን ሌዋታን ኢሉ ዘምፃልና እኮ እንታይ እዩ ኣብ እግዚኣብሔር ከድና ንኽንዕቆብ እኮ ከምኡ እዩ ምሽ ሓቀይ ዝነግረና ዘሎ ነቲ ሌዋታንን ብሄሞትን ክገዝኦም ዝኽእልሲ መን ጥራይ እዩ እግዚኣብሔር የሱስ ክርስቶስ እዩ بموتو بتنسايو انت غيرو سيرو سلازي بغويتان بصنعات حيلون برتعو اتوم بእግዚአብሔር ተስፋ ትገብሩ አጃኹም ልብኹም ቀጥ ይበል በእግዚአብሔር በርትዑ እግዚአብሔር ተዋጋኢ ስሙን እግዚአብሔር እዩ እግዚአብሔር አውግእ ዝብርትዕ አምላኽ እዩ ውግእ ምስ መፀስ መሊሱ ብርቱዕ ኮይኑ ዝወፅእ አምላኽ يسوع كريستوس تواجئي أما جرش حانت تقصي خبركم إسرائيل ناب يوردانوس كأتو مستدالوسي قدمي ياريكو دلو نجر حدا سيف زحازة بتبارخات طويلة ياسو خيدون شو كم من يخيلوه كمان هذه خا كبسلاتنا هذه خيلوه تايلو ملي سلو كابهم أيكونكم كاب تلاته مون أيكونكم مش كاب كلهاكم أيكونكم تاي رايلو كاب إግዚአብሔር تلاقي حلقة سراويت كوينة متئة الله خيرو تاي مالتي نتوج نا إسرائيل زمرح مني نسي نتوج ناتنا زمرح نسي إسرائيل بسيفي كنا نسيرو تاي دا حلقة سراويت إግዚአብሔር أقدموا تطويل الله قدمي إسرائيل متسو خبت كامبو مالتي مش حلقة سراويت እግዚአብሔር تدالي سيف زحزة تطويل እግዚአብሔር نعين نعخم لك كقدمينا وصيلا كم مالتي سلازي بغويتان بصنعات حيلون برتعو مخنيات سيف زحزة كقدمينا الله نعو رأي لازم ناي كريستنا وق زمرح بعلو يسوع كريستوس نعو تراين طمطو እቲ ጎንና ዘሎ ድምጽታት ባዕሉ ክጠፊ ስለዚ ኣብ ልዕሊ ባሕሪ ዝገዝእ ኢየሱስ ክርስቶስ እዩ እንታይ ማለት እዩ ንሱ ኣምላኽ እዩ ማለት እዩ ናብ ተቐንዲ ትምህርትና ምሽ ካልእ ክገዝእ ዝኽእል የለን እሺ ብስ ንዓኻ ድመስል የለን ኢሉሲ ኣብ መዝሙር 89 ንእግዚአብሔር ክገልጾን ከሎ ካብ ውሉድ ቡርትዓት ካብ ስልጡናት كابتم كم مخرق الدوسان بقى نعخذ مسل يلان مس بلوس تايلو نتعبيت بحري نسخان تاي تقبره تجوز أيخا يلو تحري تنحي له خاني مس داويت زقبره خيدان أمتي خاني تودي داويت كأن تاي قبر يدو قبل البحري كجزئي يبس لازم لك كم نايك زي أبير سلطان دلوي سمالتي
ስለዚህ እግዚአብሔር አዚዙ ይባርኩም። እስከን እግዚአብሔር ከነመስግኖ ኢና ኩላና ንትዕቢት ባሕሪ ትገዝኦ ማዕበላት እንተተንስአ ንስኻ ኩላና ንጸሊ። أملاقنا نعمل كم زبالة كم زبالة سماين مدرن زقزقو بحر النفاسن زقزقو تكبر داو مستنكريو تناتنا أملاق الشارع